በደብረ ታቦር በደብረ ታቦር ተሰብሃ ተሰብሃ በደብረ ታቦር ተሰብሃ ተሰብሃ በደብረ ታቦር። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ጠና ያህበለይ ህዝበ ክርስቲያን አብዘ ዘለኹሞ ሰላም እግዚአብሔር ምሳኻትኩም ይኹን። እዚ ታቦር ሚድያ መንፈሳዊ ናይ ዩቲዩብ ቻናል እዩ። ታቦር ሚድያ ንኣኹም ይጠቅም ዝበለቶ ኣብ እስላማዊት ሃገር ኢራን ልደት ጎይታናን ኢየሱስ ክርስቶስ ከመይ ከም ዘበዕልዎ መንፈሳዊ መደብ ሒዛ ቀሪባትልኩም ኣላ። ሰናይ ምክትታል ይግበርልን። በዓል ልደት ጎይታናን ኣምላኽናን መድኃኒና ኢየሱስ ክርስቶስ ኣብ ሃገረ ኢራን ብዛዕባ ኢራን ክትሓስብ ከለኻ እቲ ኣብ ኣእምሮኻ ዝመጽእ እቲ ጽኑዕ እስላማዊ ሕጊ ፖለቲካዊ ሳዕቤን ናይታ ኒውክሌራዊ ፍርያትን ስምምዕን ወይ ድማ ብጸሊም ሂጃብ ዝተሸፈና ደቂ ኣንስትዮ እዩ። ንብዙሓት ሰባት ኢራን ጸረ ክርስትና ዝኾነት ሃገር ክትመስል ትኽእል እያ። ክርስቲያናት ዝስደዱላን ዝጽልኡላን ሃገር ክርስቲያናት መሰል ዘይብሎም ተገይሩ ዝሕሰበላ ሃገር እያ። ብድሕሪ ናይዚ ፖለቲካዊ መጋረጃ ግን ልደት ጎይታና ኢየሱስ ክርስቶስ ቀድሚ ኣሽሓት ዓመታት ዝጸንሐ ክሳብ ሕጂ ኣብ ኣገር ኢራን ከም ዝኽበር ክንዲኖ ሰባት ኢና ንፈልጥ። ኣብ ኢስላማዊት ሪፐብሊክ ኢራን ልደት ጎይታና ኢየሱስ ክርስቶስ ከም በዓል ክንርኢ ከለና ዘጋጥመና ሓቀታት ከምቲ ላዕለዋይ መራሒ ወይ መንፈሳዊ መራሒ ናይቲ ሃገር ኣያቶላ አሊ ካሜናይ ኣብ ሳሎን ኮፍ ኢሉ ሓንደበት ናብ ገዛ ሰማዕታት ክርስቲያን ከይዱ ሻሂ እንዳሰተየ ጎደናታት ቴሄራን በኣግራብ ልደት ዝሰለመ ኮይኑ መእተዊ መደብር ባቡር ኣብ ማእኸል እታ ከተማ ብናይ ቅድስት ድንግል ማርያም ሓወልቲ ዝተሰርሐ ስማ ድማ ተጠቒሱ ይርከብ። ሎሚ ኣብቲ ሃገር ዘለና ኣረኣያ ብርግጽ ክቕየር እዩ። በኣግራብ ልደት ዝተሸለመ ጎደናታት ኢራን ኣብ ማእኸል ከተማ ንቅድስት ድንግል ማርያም ዝተወፍየ መደበር ባቡርን ብስማ ዝተጸውዐን ክንርኢና። መደብና ነቲ ኣብ ፋርስ ዘሎ ህቡእ ታሪክ ክርስትና መንግስቲ ንክርስቲያናት ዝህቦ ክብሪ ኣብ ጎደናታት ዝረኣይ ዘደንቕ ሃዋህው ልደት ብደቂቕ ክጥምት እዩ። መጀመርያ ግን ኣብዛ ቻናል ሓደሽቲ እንተኮይንኩም ሰብስክራይብ ብምግባር ሓበሬታ ምስ ተዘርግሐት ቀልጢፍኩም ክትቅበሉ ብትሕትና ይሓትት። ብተወሳኺ ላይክ ሼር ብምግባር ምሳይ ሓቢርኩም ክትጸንሑ እንዳኣደምኩ ነቲ ንሎማዓንቲ ኣዳለዮ ዝመጽሓቑ መደብ ከምዚ የቕርበል። ብድሕሪ ፖለቲካዊ መልክዕ ማእከላዊ ምብራቅ ኣዝዩ መሳጢ ዛንታ ተሓቢኡ ኣሎ። ዝበዝሑ ሰባት ንኣያቶላ አሊ ዝፈልጥዎም ከም ተሪር መራሒ ሃይማኖት መራሒ ሃገርን እዮም ዝፈልጥዎ። ነገር ግን ዓመታዊ ሓድሽ ዓመት ኢራን ምስ መጸግና እቲ መንፈሳዊ መራሒ ናብ ዘይተለምደ ቦታታት ይኸዱ። ኣብያተ ክርስቲያናት፣ ወተሃደራዊ ስድራ ቤታትን ኣርመንያን ካህናት ኦርቶዶክሳውያን ምብጽሓ ይገብሩ። ንሎሚ ድማ ኣብ መንጎኡን ኣብ መንጎ ኢራናውያን ክርስቲያናት ዘሎ ዘይተጸበናዮ ርክብ ክንርኢና። ኣብ ኢራን ውሁዳት ሰባት ጥራይ ዝፈልጥዎ ዓብዪ ምስጢር ኣሎ። ኣብ ዋዜማ ልደት ላዕለዋይ መራሒ ኢራን ብብዝሒ ኣርመናውያን ክርስቲያናት ተኣጅቡ ብዘይ ዝኾነ ዓብዪ ፕሮቶኮል ኣብ ዝካየድ ስነ ስርዓት ይሳተፉ። ብተወሳኺ ኣብ ኩናት ኢራን ኢራቅን ህይወቶም ዝሰኣኑን ስለቲ ሃገረ ሰላም ህይወቶም ዝወፈዩ ስድራ ኢራን ክርስቲያናት ወተሃደራት ዝተወፍየት መዓልቲ እያ ይብሉ። ኣብ መዓልቲ ልደት ዘጋጠመ ኣዝዩ ዘገርም ዛንታ ዓመት ዝስምዓሉ እዋን እዩ። እቲ ቦታ ኣብ ርእሰ ከተማ ቴሄራን ዝርከብ ንእሽቶይ ስፍራ ናይ ክርስቲያን መንበሪ ገዛ እዩ። እታ ላውራ ዝተባህለት ዓባይ ሰበይቲ በዓልቲ ገዛ እያ። ኣብ እዋኑ ኩናት ኢራንን ኢራቅን ወዳ መስዋዕቲ ገይራ እያ። ኣብ ዋዜማ ልደት እዛ ክርስቲያን ሰበይቲ ኣብ ጋሻ ናብ ቤታ ክመጽእ እዩ ኢላ ኣይተጸቤትን። ሓንደበት ቴሌፎን ገዛኣ ተደወለት።
እትደውል ድማ ካብ ናይ እስላማዊ ሪፐብሊክ መንፈሳዊ መራሒ ካብ ናይ አያቶላ ቤት ጽሕፈት እዩ ዝነበር። ሎሚ ምሸት ጋሻ ክመጽእ ይኽእል እዩ ዝብል ሓፂር መልእክቲ በጽሐን። ወይዘሮ ላውራ ተደናጊረን ሰንቢደን ዝኸውን ነገር ዝፍጸም ነገር ክርእያ ተጸብያ። እተን ሰበይቲ እውን ናብ እንዳ ክርስቲያናት ገዛ ድዮም ዝመፁ ዘለዉ ኢለን ብስምባደን ነፍሰን ሓዘታ። ነዊሕ ከይጸንሓ ኣብ መዓልቲ ልደት ደውል ማዕጾ ገዝአን ተደወለት። ማዕጾ ምስ ከፈታ ሓለዋ ሰውራ ኢራን ዘይኮነስ መንፈሳዊ መራሂ ኢስላማዊ ሪፐብሊክ ኢራን ዝኾኑ አቶ አያቶላ አሊ ነበሩ። ከመይ ከም ዘለኹም ካሓትት ኢልየ መጽየ ናብ ገዛኹም ከኣቱ ይፍቀደለይ ድዩ ኢሎም ሓተቱ። ተፈቒዱሎምን ናብ ውሽጢ ኣተው። ኣብቲ ገዛ ኣብ ዝነበረ ሳሎን ከም ኣካል ስድራ ቤት ኮፍ ኢሎም ከዕልሉ ጀመሩ። እቲ ትርኢት ንዓለም ዘደነቐ ሓድሽ ፍጻመ ክኸውን ይኽእል እዩ። ነገር ግን ናይ አያቶላ አሊ ግን እዚ ነገር እዚ ኩሉ ግዜ ልምዲ እዩ። ኣብ ቤት ዘሎ ስእሊ ኢየሱስ ክርስቶስን ምልክት መስቀልን ኣብ መንጎ እቲ መራሕን ኣብ መንጎ ክርስቲያናዊ ስድራ ቤትን እታ ገዛ መንፈሳዊ ምርዳድ ዝፈጠረ ይመስል። እቲ መራሕን አያቶላ ቀጺሎም ነተን ኣደ ከምዚ ይበልዎ፣ ወድኺ ኣብዚ ሃገር ዝኸፈሎ መስዋዕቲ ንፈጣሪ ዓቢ ዋጋ ኣለዎ። ንሕና ኣስላም ኢና፣ ንስኻትኩም ድማ ክርስቲያናት ኢኹም። ኩላትና ግና ንኽብሪ ሓደ ኣምላኽን ሓንቲ ክብርቲ ሃገርን ደው ንብል ኣሕዋት ኢና። እተን ኣደ ላውራ ንብኣተን ክቆጻጸራ ኣይከኣላ። ኣብ ማእኸላይ ምብራቕ ጋሻ ሰብ ምኽባር ፍሉይ ቦታ ኣለዎ። እተን ኣደ ንበዓል ልደት ዝኸውን ዘዳልዎ ኬክን ሻሂን ናይ አያቶላ አሊ ኣቕረብሎ። አያቶላ አሊ ብዘይኮነስ ክፍታ ነቲ ኬክ ቆሪሶም እንዳበልዎ ነቲ ሻሂ እንዳሰተዩ ብዛዕባ ታሪክ ንእስነት ወደን እንታይ ዓይነት ሰብ ምዃኑን ኣብዚ በዓል ልደት እንታይ ከም ዝገብርን ብዛዕባ ታሪክ ወደን ክሓቱ ጀመሩ። እዛ ኣደ ወዳ ክርስቲያን እኳ እንተኾነ ንሃገሩ ክከላኸል ናብ ግንባር ቦታ ኩናት ክኸይድ ከሎ ፍቓድ እግዚኣብሔር ይኩን ኢሉ ከም ዝወፀ ዘከሩ። ብዙሕ ዕላል ብዛዕባ ወደን የለሉ። እቶም መራሒ አያቶላ አሊ ኢየሱስ ክርስቶስ ምሳሌ መስዋዕትን ፍቕርን እዩ ብምባል ብዛዕባ ኢየሱስ ክርስቶስን ቅድስት ድንግል ማርያምን ካብ ቁርኣን አንቀጻት ጠቒሶም ብምንጋር ነዛ ክርስቲያናዊ ስድራ ቤት መጸናነዪ ቃል ኣስሚዖም እቶም መራሒ ንደቆም ብጅግንነቶም መስዋዕቲ ኣቦታቶምን ብምልኣድ ስእሊ ሰማዕታት ብሃገራዊ ቴሌቪዥን ኢራን ክረኣዩ ጀመር። ናይ ሚልዮናት ኢራናውያን ልቢ ዝትንክፍ ፍጻመ ኮይኑ ኣብ መላእ ሃገር ድማ ተፈነወ። እዚ ካብ አያቶላ አሊ መብጽሓ ፖለቲካዊ መልእክቲ ጥራይ ዘይኮነስ ኣብ ኢራን ዝርከቡ ውህዳት ሃይማኖት ከም ዘይተረስኡ ዘርኢ ዓቢ መልእክቲ ዘለዎ እዩ። እቶም መራሒ ንክርስቲያን ከም ካልኣይ ደረጃ ዜጋ ዘይኮነስ ከም ክቡራት ኣባላት ሃገር እቲ ዘርእይዎም እዮም። እዚ ድማ ኣብ በዓል ልደት ናይ ዓባይቲ ክርስቲያናት ወተሃደራት ወይ ሰማዕታት ቤት ብምኻድ ንወለዶም ከጸናንዕዎምን ጽቡቕ ትምኒቶምን ከም ዝገልጹ ከም ዝኸዱ ዓብዪ መርኣያ እዩ። ኣብቲ መብጽሓ ዝግበረሉ ዝነበረ ገዛ ሓደ ካብ ተጽቢት ወጻኢ ዝኾነ ህያብ ነታ ስድራ ቤት ካብ ትመርሃይ እስላማዊት ሪፐብሊክ ኢራን ካብ አያቶላ አሊ ተዋህበ። እዚ ድማ መጽሓፍ ቅዱስ ነበር። ኣብ ቀዳማይ ገጽ ናይታ መጽሓፍ ንናይ ሰማዕታት ቤተሰብ ብክብሪ ዝተዋህበ ህያብ ዝብል ብናይ አያቶላ አሊ ብኢዶም ዝተጻሕፈ ናይ ክብሪ ፌርማ ዝተፈረመሉ መዘከርታ ነበር። እዞም ናይ ሺዓ ምስልምና እምነት ተከታሊ ናይ ኢራን መራሒ ዝኾኑ አያቶላ አሊ ንክርስቲያን ሰማዕታት ሃገር ዘበርከትዎ ዓብዪ ገጸ በረከት እዩ። እዚ ተግባር እዚ ዓቢ መልእክቲ ነይርዎ። ኣብ መላእ ዓለም ክርስቲያን ተገሊሎምን ተነጺሎምን ይስደዱን ይግፍኡን ኣብ ዘለውሉ ዘመን ሓደ ፍሉጥ እስላማዊ መራሒ ናብ ሓደ ክርስቲያን ገዛ ምኻድ ልደት ከብዕል ምኻዶም ንኢራን ዘይፈልጥ ሰብ ዘሰንብድ ዜና ኮይኑ ኣሎ። አያቶላ አሊ ካብቲ ገዛ ወፂኡ ናብ መኪንኡ ክኸይድ ከሎ እቶም ኣብቲ ከባቢ ዝነበሩ ጎረባብቲ ተገሪሞም ይእዘብዎም ነበሩ። ድሕሪ እታ ዕላት እቲኣ ግን ላውራ እታ ዓባይ ሰበይቲ ጽማ ኣይተሰምዐ።
ወዳዝሞተሉ ዕላማን እትንሳእ ተአምነሉን አምላኽን እምነትን በቶም ኣብታ ሃገር ዝነብሩ አገደስቲ መራሕቲ ሰባት ተፈላጥነት ምህላውን ከም ዝኽበርን ፈሊጣን ተረዲአን ኣላ። በዓል ልደት ናይ ሰላምን ፍቕርን በዓል እዚ መብጽሕ እዚ ወላ እኳ ፍለሊ እንተሃልወና ኣብ ዙርያና ዘሎ ናይ ሃባር መዓዲ ኮፍ ክንብል ከም ንኽእል ዘርእየና እዩ። ኣብ ኢራን ክርስቲያናት ከም ማንም ዜጋ ክብሪ ከም ዘለዎምን ታሪኮም ከም ዘይርስተአን ይንገር። እዚ ድማ ዓብይ መርአያ እዩ። ካብ ታሪካዊ ማዘገብቲ ከም ዝፍለጥ ጎይታና ኢየሱስ ክርስቶስ ኣብ ዝተወለደ እዋን ብኮኸብ ተመሪሖም ክሰግድሉ ዝመፁ እቶም ሰብአ ሰገል ብናይ ኢራውያን ናይ ፋርስ ቋንቋ ኣፀዋውዓ ድማ ማጂ ድማ ካብዛ ጥንታዊት ፋርስ ናይ ሎሚ ኢራን ዝመፁ ምዃኖም እዞም ሰብአ ሰገል ይንገር። እዚ ታሪካዊ ምትእስሳር ኢራን ንእምነት ክርስትና ዘለዎ ጥንታዊ ኣኽብሮት ዘርኢ እዩ። ሎሙን ድሕሪ 1000 ዓመታት ኣብ እስላማዊት ሪፐብሊክ ኢራን በዓል ልደት ጎይታና ኢየሱስ ክርስቶስ ክበዓል እንከሎ ጥንታዊ ታሪክ ብሓድሽ መልክዕ ይቕፅል ከም ዘለዎ ወልቃዊ መርአያ እዩ። በዓል ልደት ኣብ ኢራን ናይ ኣርመናውያን በዓል ጥራይ ኮይኑ ኣይረአን። ኣብ ቴህራን ዝርከብ ማርዛይ ሼርዛ ዝበሃል ጎደና ኣብ መወዳእታ ወርሒ ታሕሳስ ናብ ንእሽቶ ኤውሮፓ ትቕየር። ምሉእቲ ጎደና በኣገራብ ልደትን ሕብራዊ ኩእሰታትን ጽሑፋትን ናይ ሳንታ ክላውስን ምስልታት ዝተመልአ እዩ ዝኸውን። እቲ ዘገርም ነገር ግዚ ነዛ ኣቑሑት እዚ ዝገጹ ግና ክርስቲያናት ጥራይ ኣይኮኑን። ብዙሓት ስድራ ቤታት ምስልምና መታን ደቆም ከሕጉሱ ነዚ ናይ ልደት ሃዋሁ ዝገልጽ ነገራት ገዚኦም ናብ ገዝኦም የምጽዎ። ናይ ኢራን ክርስቲያን ኣብ ጉዳይ እታ ሃገር ኣብ ፓርላማ ቀጥታዊ ድምፂ ከም ዘለዎም ኣብ ባይቶ ናይታ ሃገር ተረጋጊጹ እዩ። እዚ ማለት ኣብታ ሃገር ዝግበር ጉዳይ ቀጥታዊ ድምፂ መሃብ መሰሉን ኣለዎ። ኣባላት ባይቶን ሰበስልጣን መንግስትን ኣብ በዓል ልደት ንመራሕቲ ክርስትና ናይ ሰላምታ መልእክቲ ምልኣኾም ኣብ ኢራን ዘሎ ፍርሃት ኣምላኽ ዝመልኦ ኩነታት ኣብ ግምት ብምእታው ዘገርም ነገር እዩ። ኣብ ዋዜማ ልደት ኢራናውያን ክርስቲያናት ኣሪሳ ዝበሃል ካብ ስርናይን ስጋን ዝተሰርሐ ጥዑም ምግቢ የዳልኡ እሞ ንኣስላም ጎረባብቶም ይእድሙ። በዓል ልደት ከም ናይ ሃይማኖታዊ በዓል ጥራይ ዘይኮነስ ከም ባህላዊ ጽምብል እዩ ኣብ ኢራን ዝርአ። ኣብታ ሃገር እስላም መንእስያት ምስ ኣገራብ ልደትን ፎቶ ክሰኣሉ ምርኣይ ልሙድ እናኾነ ይመጽእ ኣሎ። እቲ ዘገርም ግና ነዚ ናይ ልደት ስልማትን ኣግራብን እምባባታትን ዝገዝኡ ክርስቲያናት ጥራይ ኣይኮኑን። ብዙሓት እስላም ኢራናውያኑን ነዚ ወቕቲ ልደት ብሓንቀውታ ይጽበዩ። መንእስያት ኢራናውያን ኣስላም ንጽቡቓት ኣግራብ ልደት ስእሊ ብምውሳድ ኣብ ማሕበራዊ መራኸቢታት ወይ ኢንስታግራም ምልጣፍ ኣብ ተርእዮ ኮይኑ ኣሎ። ኣብ ዋዜማ ልደት ፕሬዚዳንት ኢራን ዝኾኑ ኣያቶላ አሊ ኣባላት ባይቶን ወተሃደራዊ መራሕትን ወይ መኮንናትን ናብ መራሕቲ ክርስቲያናት ናይ እንቋ ሃጎሰኩም መልእክቲ ይሰዱ። ሓሊፉ ሰበስልጣን መንግስቲ ናብ ኣባይቲ ክርስቲያናት ሰማዕታትን ወተሃደራት ብምኻድ ጽንዓት ይሃኩም እዮም። ኣብ ኢራን ኢሳፍን ታብሪዝ ዝርከባ ጥንታውያን ኣብያተ ክርስቲያናት ከም ቅዱስ ታርኪስ ቤተ ክርስቲያን ኣብቲ ናይቲ በዓል ዋዜማ እቲ ካቴድራል ብጸሎትን መዝሙርን ምስጋናን ይቐርብ። ኢራናውያን ክርስቲያናት ነቲ በዓል ልደት ብናይ ኣቆጻጽራ ኤውሮፓ ብዕለት ዲሴምበር 25 የክብርዎ። ንሱ ጥራይ ድማ ዘይኮነስ ብመሰረት ኣቆጻጽራ ኦርቶዶክሳዊት ተዋህዶ ቤተ ክርስቲያን ኤርትራን፣ ኢትዮጵያን፣ ግብፅን ብ29 ታሕሳስ እውን የብዕልዎ። እዚ ድማ ኣብታ ብ29 ታሕሳስ ዝገብርዎ ዓለም ለካይ በዓል ልደት ወይ ጥምቀት ጎይታ ይውስኽዎ። እዞም ክርስቲያናት ብመንግስቲ ኢራን ናይ ጸጥታ ሃለዋ ይወሃቦም፣ በዓሎም ድማ ብስነ ስርዓት የኽብርዎን የብዕልዎን። መንግስቲ በዓሎም ብናጽነት ብሰላምን ከብዕልዎ ከም ዝወሃቦም ዘርኢ ሕጋዊ ምልክት መርአያ እዩ። ቅድስት ድንግል ማርያም ኣብ ሃገር ኢራን ልዑል ክብሪ ኣለዋ። ኣብ እስላማዊ እምነቶም ኣብ ቁርኣን ንድንግል ማርያም ዝተወፍየ ምዕራፍ ሙሉእ ኣሎ ኢሎም ይቕበልዎን ይኣምንዎን። ዝህብዎ መንፈሳዊ ክብርን ኣብ ርእሰ ከተማ ኢራን ዝተሓንጸ መሰረተ ልምዓት ርኡይ መግለጽ እዩ። ብፍላይ ኣብዛ ቀረባ እዋን ኣብ ዘመናዊ መስመር ባቡር ካብ ዘለዋ ዓበይቲ ኣገደስን መዋፈሪ ባቡራት ሓንቲ ብስም ቅድስት ድንግል ማርያም ከም ዝተሰምየት ተገሊጹ ኣሎ።
زين من تاي كم زخونة بزوها السبات أيفلتوني انت قونا قنا قدس دنجل مريم أبكلتيو هايمانوتا زلو وأكبروت كم ملكت هارنتن زقوطرو سبات ألتاوي هوتهم بحبارن بهلين كهلفو يتبابو بتوساقي أبكبابي قولنا فيلا أتركب كاتدرال قدس دنجل مريم أبقدي لدت سلامات من إسيات ون يبصهوا زوم إسلام نبيت كريستيان بمئتاو شمعة واليوم نكريستيان فتوتومن سنايتم نيتوم يقلصوا زي أب إيران زلوا متهججاز نبذحات أراويان زجرمن الزرارابي قداي كونو زرعي إذا متهججاز حد النتن وصيت نايتي أب إيران زمن عزز أنا حيمانوتاي متصواري قدس دينجل مريم نيرانان ملكة كريستنا ترايزي كونتس عد كله قدسنا لو من بقلو بعلدت نبذحات فلا أب إيران زخبر كابذحات سبات حدش كخون يخيل البوليتيكاوي زينا نسمع إيران أبايتا زلو إيرانن بسفلالي قدس دنجل مريم كاب ناب أفدق مبصحة مدبر بابور سما سسميه أبقراناتا زرعي قوم لدت دلدل هايمانوتين سلام كخون كم زخل بنصور زرعي بكبرتات أنتاويت فارسن مسلمنان جمرت إيران نكريستيان هزبا سلام هاجر كوينا أسئل الله زينا يمتهجاز قوزو سلمنتاي أزيو أقداس كوينو إيران فلليات النحلوها بسلام منبار كم نخل أباي مسكريا بزعبازي زقرب زلو مدوات رئيتكم أب كفلي كومنت كتصحبو بتهتنا أحدد أبزا چانال حدشتي انت قوينكم سبسكرايب بمقبار حابريتا مستزرقهتك ألتفكم كتقبلون اللابو سبسكرايب بمقبار أولاتنا ايتا تاورتي بكتكونو زقدمكم زلخو قسيس إفريمي سنايك أنيات بعلدت ويتانا يسوس كريستوس يقبر لنا زي تابور ميديا بدبر تابور بدبر تابور تسبها بدبر تابور تسبها